index fund. What is an index? You think everyone knows what it is? ካልአይ መንገዲ ገንዘብና ኾነዋፍሮ ንኽል index ንብሎ. Index way passive investing option chatemitin sab'atat hada Jack Bogle ዝብሃል ነገዳይ ጀሚርዎ. ዕላማ ናይዚ ነገዳይ ብቐሊል መንገዲ ገንዘብና ኾነዋፍሮ ንኽል ሲስተም ብውሑድ ወፃኢታታት ዝያደ መኽሰብ ዝህበና ምስ ሙቹዋል ፋንድ ክንወዳደር ከለና ዝብል ሲስተም ሰሪሑ ብሓፂሩ እዚ እንታይ ማለት እዩ ብተግባር ክንሪኦ ከለና እቲ ገንዘብና ንዋፍረሉ ብውሑድ ሪስክ ዝያዳ ሪተርን ዝህበና ወይ ዝያዳ መኽሰብ ረብሓ ክህበና ዝኽእል መንገዲ ሰሪሑ እንታይ እዩ ኢንዴክስ ኢልና እንተሓቲትና ኢንዴክስ ክንብል ከለና ዝተወሰና ውሑዳት ኣብነታውያን ትካላት ንሓደ ዓብ ዕዳጋ ክውክላከልዋ ኢንዴክስ ንብለን ኣብ ኣሜሪካ ዝተፈላለየ ኢንዴክስ ኣለዋ ሓንቲ ካፕቴን ቀዳሞት ኢንዴክስ ዝተመስረተት ዳው ጆንስ ኢንዴክስ ትበሃል ዳው ጆንስ 30 ትካላት ኣብ ትሕቲ ኣፍ ከመይ ማለት እዩ እዚ ሓደ ዘንቢል ኣለና ኣብዚ ዘንቢል 30 ዝተፈላለየ እንቋቑሖ ኣለዋ ማለት እዩ ሶ እዚአን እንቋቑሖ ብሓንሳብ ኮይነን ኢንዴክስ መስሪተን እዚአን ኣብነታውያን ትካላት ከዓ ነቲ ናይ ኣሜሪካ ቁጥባ ይውክላልና ማለት እዩ ኣብዚ ግዜ እዚ ብዙሕ ዝተፈላለየ ኢንዴክስ ኣሎ ካብቲ ውርያት ክንሪአን ከለና ግን ዳው ጆንስ S&P 500 S&P 500 እቲ ዝዓበያ 500 ኣሜሪካውያን ትካላት ኣብ ሓደ ዝንቢል ናስዳክ 100 እቲ ኣለዋ ዝብሃላ ቴክኖሎጂ ትካላት ኣብ ሓደ ዝንቢል ካልኦት ኢንዴክሳትን ኣለዋ ብፍላይ ብሃገራት ክንሪአን ከለና ኣብ በዓል ጀርመን ሕጂ ዳክስ 30 ዝብሃላሎ ካልኦት ኩለን ሃገራት ነናተን ኣለዎን ኣብ ኢንግላንድ ፊትሲ ሚእቲ ዝብሃል ኣሎ ኣብ ካናዳ ቲኤስኤክስ ዝብሃል ኢንዴክስ ንረክብ ስለዚ ኩለን ሃገራት ነናተን ኣለዎን ሓንቲ ኢንዴክስ ነቲ ሃገር ዝውክል ወይ ድማ ዝተፈላለየ ኢንዴክስታት ንኣብነት ፅቡቅ ገይሩ ንክርዳእና ቁጠባ ኤርትራ ከመይ ይሰርሕ ካብ መዓልቲ ናብ መዓልቲ ክንፈልጥ ንደሊ ኣብዚ ግዜ እዚ ንቁጠባ ኤርትራ ዝውክል ዝኾነ ኢንዴክስ ስለ ዘይብልና ዝኾነ ወኪል የብልናን ዝኾነ ዕዳጋ ንቁጠባ ኤርትራ ዝውክለሉ የለን ግን ባዕለና ክንሰርሕ እንተ ዘለና ሓንሳብ ንኽርዳእና መታን እቲ ቁጠባ ኤርትራ ካብ ከረን ዝተፈላለየ ትካላት ንመርፅ ካብ ከረን እስቴፋኖስ ካፌ ሆቴል ከረን ሬድሲ ፎቶ ስቱድዮ ካብ ኣስመራ ሞሎቲ ብሪወር ናይ ንደ ቢራ ኮንቲኔንታል ሆቴል ኣጃክስ ፋብሪካ ካብ ምፅዋዕ ማሳዋ ዳህላክ ሆቴል ተሪኖ ባር ጨው ኤክስፖርት ኢምፖርት ካብ ተሰነይ ነጋሲ ፎርኖ ተሰነይ ትራንስፖርት ኮርፖሬሽን እዚአን ትካላት ካብ ዝተፈላለያ ከተማታት ንኤርትራ ዝውክላ ንመርፀን ሕጂ ነዚና ዝኾነ ሽም ንሃቦ ኤርትራ ኢንዴክስ ወይ ከረን ኢንዴክስ ወይ ዝኾነ ዝደለናዮ ሽም ንሃቦ ሶ ጠቕላላ ናይ ዚአን ዝተወሰና ትካላት ኣብ ሓደ ዘንቢል መዓልታዊ ውፅኢታዊ ቅይያር ካብ መዓልቲ ናብ መዓልቲ ክቀያየር ከሎ እቲ ዝሰርሖ ብኣቨሬጅ ኢንዴክስ ውፅኢት ሂበና ሶ እዚ እንታይ ማለት እዩ ኣክንዲ ብሙሉእ ናይ ቲኤንኤ ኣብ ኤርትራ ዝፈርያን ዝሰርሓን ትካላት ንፅንዕ ዝተወሰና ትካላት ንሙሉእ ኤርትራ ወኪል ይኮናልና ከምዚታት ዓይነት ትካላት ወከልቲ ክኾና ከልዋ ኢንዴክስ ኢልና ንፅውዐን ሶ ሆፕፍሊ ኣብ መፃኢ መንግስቲ ኤርትራ ኢንዴክስ ይሰርሑ ወይ ዞም ናይ ፋይናንሽል ኢንስቲትዩሽን ኣብ ኤርትራ ዘለዉ ሓንቲ ኢንዴክስ ይሰርሑ ሶ ነቲ ኢንዴክስ ጥራይ እናርኣና ከመይ ኣብ ኤርትራ ቁጠባ ከይድ ከም ዘሎ ካብ መዓልቲ ናብ መዓልቲ ስእሊ ዝህበና ሓደ ዘንቢል ኢንዴክስ ንብሎ ኣብ መወዳእታ ከመይ ጌርና ገንዘብና ንዋፍሮ ኢልና ክንሓስብ ከለና ኣክንዲ ትካላት በብወልቂ ክንመርፅ ንውዕል ብዙሕ
አፍልጦ ስለዚህ ይብልና ናይ ስተፈላለየ ተካላት እንደ አይነት ቁጠባ እንደ አይነት እዳለውን እንደ አይነት ማኔጅመንት አለውን ሁሉ ግዜ ስለዚህ ንፈልጦ ሶ ካላይ ተመረጸ ዘለና ገንዘብ ንክሰር ህዝኽል ኢንዴክስ ማለት ነው። አብ ኢንዴክስ ገንዘብና ነው አፍሮ ስተፈላለየ ዘናቢል አለዋ ካብጀን ዘናቢል ሐንቲ ምስቲአን እና ንፈቷ ወይና አምላላ ናአምናላ ዘምቢል መሪጽና ገንዘብና ነው አፍር አብ ሐንቲ ዘምቢል ስተፈላለየ ተካላት ያትህዝ ገሊአን 30 ገሊአን 90 ገሊአን 500 ተካላት ዝሕዛለዋ እንተ ወሐደ ገንዘብና አይከስር አይነከስረኒና ምክንያቱ ክንከስር እንተኮይና እቲ እንተ ካላት ቡምላን ባንክራፕሰ ከኸዳለዋ ማለት ዮ ሀብስ ራሕ ክወፅእ ሕጂ ብኤርትራ እንተርእናዮ እዚአን ዝጠቐስናየ እንተ ካላት ኩለን ኣብ ውሽጢ ሓደ ኢንዴክስ ንኤርትራ ዝውክላ እንተኮይነን ብሙላን ካብ ስራሕ ክወፅእ ኣለወን ገንዘብና ክጠፍእ እንተኮይኑ ብዛዕባ ኢንዴክስ ክትምሃሩ ትደልዩ ተኮንኩም ከመይ ጌርኩም ከም ትረኽቡኒ ትፈልጡ ኢኹም ኣብ ዝመፅእ ዘሎ ብዛዕባ ኢቲኤፍ ክንዛረብ ኢና ክሳብ ሽዑ ልዋ መዓልቲ